سلام قاعدة حمتاخنا بچانالي لو ما عند خاني فليتي نايقص ماسك حيزل كلمة يلا هنا عايز طقمتني مجمريا نتنحدش تدهون كنا بچانالي قاعدة حمتاخن سبسكرايب مقبار يتحمقايخن سلازي كم زرعخنا أنا حانتم قاعوحو ختاتقيمة قلنا تتعادات تتقيمة له مالو يوتيوب جاء هتقوم كله أي هتقوم كلون سلازي تتعادا كلها ما نايقبركون نشتي سلاز أهلاني ገይረሉ ገፀይ ማይ ገይረ ሓፂበ ሜክ ሹር ዝኾነ ክሳይ ክህልዎ ማለት እዩ ሎሽን ገለ ማይ ዝሕል ገይረ ተሓፂበዮ ሕጂ ነቲ እንቋቑሖ ንእሽተይ ሃሪመዮ በቲ ፋርኬታ ገይረ ንምልካዮ ክጥዕመ ንመታን ስለዚ ከምዚ ብራሽ ዝኾነ መልከይ ተርሊክን ፅቡቕ ብከምኡ ገይረ ይለኽዮ ኣለኹ ማለት እዩ ገፀይ ድሕሪኡ ከዓ ሶፍቲ ክጥቀመ ማለት እዩ ሶፍቲ እዚ ናይ ፔፐር ታወር ምሻሎ እዚ ናይ ክሽን ንጥቀመሉ እሱየ ክጥቀም ኣነ ናይ ሸቃውን ክጥቀማት خلايهن كنت ናይ ሸቃቅ ይጥቀመሉ ነይረ እንዴ ከምዚ ኣመንጎ ይቅደደካ እንዳ ገበርካሉ ከለኻስ ይቅደድ ገለመለ እዚ ግን ተሪር ስለዝኾነ ቅልጥ ኣቢልካ ርኦ ድበለ ክኾነልና ማታን ቅልጥ ኣቢለ ይብክል ተረዮ ድሕሪኡ ኣብቲ ገፀይ ምክንያቱ እቲ ቋሖ ገይረሉ ስለዘለኹ ገፀይ ክጥቋዖ ከለኹ ስለድሕዘለይ ስለዚ ኣብ ልዕሊኡ ክገብረሉ እየ ማለት እዩ ስለዚ እዚኣ ፌስ ማስክ እዚኣ ናይ ገፅ ሓንቲ ግዜ ብሰሙን ወይ ከዓ ክልተ ሰሙን ይጥቀመላ እየ ካልእ ዓይነት ማስክታት እውን ገብረ ብቡን እውን ውስኸሉ እየ ሓደ ግዜ ቡን ገይረ እውን ቡን እንቋቑሖን ገይረ እውን ገብረሉ እየ ማለት እዩ ልክዕ ከምዚኣ እዛ ፃዕዳ እንቋቑሖ ተጠቂመ ቡን እዚ ኔስት ካፈ ምሻሎ ከምኡውን ክጥቀማ ትኽእላ ኢኽን ብጣዕሚ ገፅካ ፍሬሽ እዩ ዝገብረካ በቃ ፍኹስ ብለካ ከምዚ ልምፅ ኢኻ ይብል ማለት ገፅና እንደገና ከምዚ ፀሊም ወይ ጨጉሪ ዘለና ኣብ ገፅና እውን ሽዑንሹ ይኮነን ዝኣልዩ ግን ከምዚ ቀፃሊ ኣብ ሰሙን ሓንቲ ግዜ ከምኡ እንዳገበርና እንድሕር ከይድና ትሪኦ እየ ካብቲ ሶፍቲ ክወፅእ ከሎሲ ከርእየክን እየ መወዳእታ ከርእየክን ክፍትን እየ ግን ትሪኦ ኢኻ ከም ጨጉሪ ፃዕዳ ፅዕዱድ በለ ጨጉሪ ካብቲ ናይ ኣፍንጫና ገለ ዘሎ ዝርከብ ይወፅእ ማለት ስለዚ ሽዑ ለውጢ ክንርኢ ኣይንኽእልን ኢና ግን ቀፃሊ ክብል ከለኹ መዓልታዊ ዘይኮነስ ኣብ ሰሙን ሓንቲ ግዜ ወይ ኣብ ክልተ ሰሙን እንድሕር ጌርናዮ ግን ግድን ለውጢ ክንርኢ ማለት እዩ ስለዚ ከምቲ እያ እንደለኽን ሶፍት እንዳቀለጥኩ እቲ ኩሉ ትገፀይ ማለት እዩ ንእሽተይ እንዳቀለፅኩ የልግበሉ ኣለኹ ማለት እዩ ስለዚ كنزي يكفتنا يا أخي حواتي إنتن كفتين كنا تفلت أوي تتقمالو كل جزء تبو أنت عينت وتيتي بكن وي كمي تقب فتحنا لو قتكن تحفل يا أخنا بكومنت تن تتقيم كنا على ريت فلتها أنت تقماليهم بونا تفتوا يا أخن نايقع حالر شلي كن كنا يتقماهم بتجاهن مهنياتو ألرجني نقع حتى اللي كن مالت زي بالكن كتقمات خلا يا أخن ስለዚ ኣነ ብጣዕሚ ፈትያ ብፍላይ ከምዚ ሩፅ እንድሕር ኣለና ኮይኑ ገለመለ ዝኾነ በቃ ወይ ከምዚ ዓይነት ዝኾነ ፌስ ማስክ ክጥቀም ኣለኒ ፍኹስ ክብለኒ ማታን እዚ ሕጂ ቁሩብ ግዜ የለ 20 ደቂቃ 25 ደቂቃ ንክነቅፅ ግን ከምዚ ህውህ እንድሕር ኢልና ዝኾነ ንሓፂር ግዜ ከምዚ ትሞሬግዲ ዝኾነ ዓይነት ማስክታት ግብር ኣቢልና እንድሕር ትሕፅብ ኣቢልና ዝኾነ ሜክኣፕ ትገብር ተኮይና ትጥቀም ተዘይኮይና ከዓኒ ዝኾነ ትጥቀመሉ ዓይነት ሎሽን ድዩ ገይርና ክንወፅእ ከለና ብጣዕሚ በቃ ፎሲ ዝብለካ ፍሬሽ ትገፅካ ነብስኻ ንባዕሉ ፎሲ ዝብለካ ስለዚ ኣነ ካብ ትጥቀመሉ ነገራት እዩ ዝዕለክ እንደለኹ ስኽን ከዓኒ ከምኡ ክትገብራ ከዓኒ የተባብዓክን ማለት እዩ ስለዚ ክሳብ መወዳእታ ነታ ውፅኢት ክትተፀበያ ኢኽን ብሓንሳብ ከይና ነዛ ቪድዮ ክሳብ መወዳእታ ንከታተላ ብዙሕ ቪድዮታት ብዛዕባ ናይ ስቤዛ ካልእ ነገራት እውን ሸር ገብረ ከን ሓደሽቲ ምናልባት ሓደሽቲ ነቲ ቻነል ደለኽን ውርድ ኢልክን ኣብዚ ቪድዮታት ይርአየኽን ጠቕመክን ክኸውን ከዓን ተስፋ ገብር ከምኡ ከዓኒ ናብ ቤት ኣሕዋትክን ናብ ዝኾነ ሰብ ጠቕሞ እዩ ዝበልክንኻ ሸር ምግባር ኣይተሕመቓይኽን يا أبتغى عينخن أي تقربة يا خن مخنيات سلازنقط تقع عيننا تحت عيننا هارك يصلا دخنت تقربت صبا يكونن سلازي أبتغى عيننا هي قربنا تقريبنا بتي شاف أي قبل نير له تري لخن
ሶፍቲ በትናይ ፀጉሪ ጫፍ አይጥቀመሉ ነይሩ ማለት ፀጉሪ ስለደለው ማለት እዩ ስለዚህ ከዚያየና ኩሉ ገፀይ ከም ስለለኹም ሶፍቲ መሊሎ ኦሬዲ ሕጂ በቃ የኺለለኹ ማለት እዩ በቃ ሕጂ ስራሕ ገዛይ እንዳስራሕኩ ክሳብ ዝናቕፀለይ ክፅበየ ማለት እዩ ኖርማል ዝኾነ ስራሕ እንዳስራሕኩ ፀኒሐ ድሕሪ ንቑይፅ ምስ በልኮ ከዓኒ መፅየ ክቐልጠየ ወይ ከዓኒ ከርእየክነ ማለት እዩ ሽዑ ያ ሕጂ ከም ስሪያ እንደለኽን ናዊፁ ዳርጋ 25 ደቂቃ መስለን ወሲድለይ ስለዚ ሲኢለይ ሰርሕ ስለ ዝፀናሕኩ ብዙሕ ኣይተገደስ ኩሉን ብጣዕሚ ነቒፅሎ ሒዝ ንኩሉ ገፀይ ሕዚ ዘብለካ ኩሉ ገፅካ ስለዚ ሕጂ ምቕላጥ ክንጅምሮ ኢና ወይ ከዓ ክንወፅኦ ኢና ማለት እዩ ብታሕቲ ክትጅምረ ብታሕቲ ተጀሚርና ንላዕሊ ገፅና ክንከይድ ከለና ዝበለፀ እዩ ዝበሃል ኣብ ብዙሕ ነገራት ድርዮ ማለት እዩ ነቲ ፀጉሪ ከማን ሓፍ ንኽብል ይሕግዞ ማለት እዩ ነቲ ኣብ ገፅና ዘሎ ስለዚ ቀስ ጌርና ሒዙ ስለደሎ ቀስ ኢልና ክንቆልጦ ኢና ማለት እዩ ከይተሓወኽክን ቀስ ኢልክን ብፍላይ ኣብቲ ከባቢ ኣፍና ኣብ ኣፍንጫና ገለ ቱር ስለድበለ ወይ ከዓ እቲ ቆርበትና ቁቁሰይ ስለዝኾነ ልስልስ ዝበለ ስለዝኾነ ብጣዕሚ ይሕመካ ይሕዘካ እዩ ግን ቀስ ኢልክን ቀስ ኢልና ክነውፅኦ ኢና ማለት እዩ ያ ያላ ሕጂ ናይ ኣፍንጫ ሰዓታት ዝተረረት ክፋል ናይ ግንባር ቀላልያ ስለዚ እቲ ፀጉሪ ዝኾነ ከምዚ ኣብቲ ሶፍትሲ ከም ፅዕዱድ በለ ፀጉሪ ሓደ ሓደ ርአ ነይረ ከርእየክን ኢለ እንደ ፍፍትን ኢለ ግን ምስቲ ካሜራ ክርአ ይከኣለን ማለት እዩ ክፍትን ፀኒሐ ግን ክርአ ይከኣለን ግን ኤኒዌይ ከምኡ ጌርክ እንድሕር ፈቲንኩኖ ሪኢኹኖ ባዕልኽን ኣብ ገፅክን ባዕልኽን ክትሪኦ ከለኽን ብዝያዳ ክተብሮ ኢኽን ማለት እዩ ስለዚ ተተረኣየ ለየ ዝፍትን ደለኹ ግን ክርአየክኒ ዝናይ ከባቢ ኣፍንጫይ ዝነበረይ ሶፍቲ ከርእየ ኢለ ፈቲነ ግን ብዙሕ ኣይረአኒ ዘሎ ማለት እዩ ያ ስለዚ ገፀይ በቃ ፉስ ከምዚ ምስ ሓፀብኩሞ ብጣዕሚ ደስ ክብለካ ማለት እዩ ከምዚ ልምፅ ብለካ ልምፅምፅ ይብል ስሙዝ በቃ ኮይኑ ሕጂ እዛ ዝጥቀመላ ክሊንዘር ጌራ ክሕፀበ ማለት እዩ ገፀይ ኩሉ ካብ ክሳደይ ንላዕሊ ዘሎ ንላዕሊ እንዳደረስኩ ከብሎ እየ ማለት እዩ ጊዜ ክወስድ እየ ሳሙና ክንሕፀብ ከለና ከምዚ ዓይነት ክሊንዘራት ገለ ዝኾነ ሳሙና ክንገብር ከለና ኣብቲ ገፅና ግዜ ክንወስድ ኣለና ከምዚ መሳጅ ክንገብሮ ኣለና ገፅና እንዳደረስና ስለዚ ግዜ እንድሕር ኣለና ኮይኑ ሓደ ግዜ ኣነ ስለ ንህወ ክንዲና ብፍላይ ቆልዑ ስራሕ ገለ ተሃሊካ ትሕፅብ ኣቢልካ ኢኻ ትኸይድ ግን ከምዚ ናይ ስኪን ኬር ሩቲን ክህልወና ከሎ ኣብቲ ንጥቀመሉ ግን ግዜ ሄድና መሳጅ ክንገብረሉ ገፅና ብጣዕሚ ኣገዳሲ እዩ ማለት ስለዚ ዝሑል ማይ ዝጥቀም ኣነ ብዙሕ ከዓ ለውጢ ሪአሉ ቅድም ውዑይ ማይ ጌረ ድሕፀብ ነይረ ገፀይ ዋላ ነብሰይ ኣብዚ ቀረባ ግዜ 4 ወርሒ 5 ወርሒ ገብር ግን ዝሑል ማይ ክሕፀብ ጀሚረ ገፀይ በቃ ብጣዕሚ ከምዚ ሓደ ቀልጢፈ ይባራበር ዋላ ትንግሆ ማለት እዩ ካልኣይ ከዓኒ ትገፅካሲ ደስ ብለካ ብሓፈሹሲ ፍሉይ ባህታ ይፈጥረለይ ማለት እዩ ስለዚ እቲ ሎሽን ትጥቀመሉ ከዓ ናይ ሴራቪ እዩ ካብኡ ከዓ ንእሽተይ ክገብረ ማለት እዩ ስለዚ ዝሑል ማይ ዘይትሕፀባ ሰባት ኣይረኮመንድ ዝሑል ማይ ዘይትሕፀባ ወይ ከዓ ትሕፀቡ ደቂ ተባዕትዮ እውን ንዓኹም እውን ኣገዳሲ ማለት እዩ ከምዚ ጌርኩም ንደቂ ተንስትዮ ጥራይ ኣይኮነንቲ ስኪን ኬር ዘገድስ ንኩላህና እዩ ስለዚ ዝሑል ማይ ኣነ ብጣዕሚ ንሻወር ንነብሰይ እኳ ብዙሕ ኣይድፈርኳን ግን ንገፀይ ብጣዕሚ ደስ እዩ ዝብለኒ ክሕፀብ ከለኹ ስለዚ በቃ ደስ ብለካ ፍሬሽ ኮይኑ ገፀይ
ደስ ዝብል ለምትምጽ ኢሉ ማለት ብሓፈሽኡ እኳ ገፀይ ዝኾነ ከም ዝፈፀጋ ገለ የብለይን ግን ካብቲ ቅድሚ ማስክ ምግባረይን ሕጂ ዘሎ እቲ ክስታይ ግን ይፈላለ ማለት እዩ እቲ ገፀይ ብርህ ይብለካ ፍሬሽ ይኸውን ፎስ ይብለካ ኩሉ ነገር ማለት እዩ ሕጂ ሎሽን ተጠቂመ ፀኒሐ ከምዝራኸናኒ ሕጂ ኸዓኒ ሳንስክሪን እየ ዝጥቀም ዘለኹ ሳንስክሪን ከዓኒ ብፍላይ ንሕና ፀለምቲ ስለዝኾነ ቆርበትና ብጣዕሚ ኣገዳሲ እዩ ወላ ኣብ ሕጂ ዊንተር እዩ ዘለባና ግን ሓደ ግዜ ሎማዓንቲ ፀሓይ ወፅያ ውዒላ ንእሽተይ ማለት እዩ ብርህ ዝብል እቲ ጨረርታ ናይ ፀሓይ ነቲ ገፅና ነቲ ቆርበትና ስለድሃስዮ ኣነ ከዓ ክወፅእ ስለዝኾንኩ ሕጂ ከምኡ ሓደ ግዜ ኣብ ዊንተር ከማን ፅቡቅ እዩ ወላ ከምዚ ሞይስቸራይዝ ኣለስልስ ስለደብሎ እውን ብጣዕሚ ፅቡቅ ክዝክሮ ከለኹ ብዙሕ ግዜ እኳ ይገብረሉን ኣብ ሳመር ሞር ግን ኣብ ዊንተር ሓደ ግዜ ቀፃሊ እንድሕር ጌርናሉ እውን ብጣዕሚ ፅቡቅ እዩ ቆርበትና ይከላኸለሉ እዩ ካብ ዝኾነ ናይ ፀሓይ ጨረርታ ማለት እዩ ናይ ፀሓይ ብርሃን ስለዚ ከም ትሪኦ ዘለኹን ፍኹስ ኢልንሎ ከምኡ ንስንካ ፍኹስ ክብለክን ከዓኒ ተስፋ ይገብር ክትፈትዋ እዛ ማስክ ናይ ሎማዓንቲ እንድሕር ፈቲኽና ኮመንት ክደፋልየኽን ካልእ መዓልቲ ክሳብ መፀክን ተሰናይ ባይ